ክብረት፣ ተኣማንነትን ትግባረ መሰረታውያን መትከላት ውድብ ሕቡራት ሃገራት ንምምላስን ንኹለን ሃገራትን ህዝቢ ዓለምናን ብቕንዕና ናይ ምግልጋል ሓቀኛ ውክልንኡ ንምርግጋጽን ህጹጽን መሰረታውን ዳግመ ምትዕርራያት እቲ ውድብ ከም ዘድሊ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ30 መስከረም ኣብ መበል 69 ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ ገሊጹ። ሚኒስተር ዑስማን ኣብ መግለጺኡ፣ ውድብ ሕቡራት ሃገራት ብሰንኪ ዓብላልነትን ጽልዋን ሓያሎን ሃገራት ካብ ሓቀኛ ወኪል ንፍትሒ፣ ማዕርነትን ምዕባለን ህዝቢ ዓለምና ምዃን ሓሊፉ መጋበርያ ኮይኑ ከም ዝርከብ ብምሕባር፣ እቲ ውድብ ሓድነት ዓለምና ንምርግጋጽ ዘይዕዉት ጻዕርታት ከካይድ ከም ዝጸንሐ፣ ኣባል ሃገራት ካብ ርእሰ ሓያላን ወይ ዓብለልቲ ሃገራት ክመጸን ዝኽእል ተሪር ተነጽሎን ሃስያን ሰጊአን፣ ትዕዝብትታተንን ቅሬተአንን ኣብ ልዕሊ እቲ ውድብ ካብ ምግላጽ ተሓይበን ከም ዝርከባ ኣረዲኡ። ምርግጋጽ ሰላምን ጸጥታን ዓለምና መሰረታዊ መትከል ውድብ ሕቡራት ሃገራት እዩ ዝበለ ሚኒስተር ዑስማን፣ ይኹን እምበር ድኽመታቱ ኣብ ትግባረ መትከላቱን መምርሒታቱን፣ ግብረ ሽበራውነት፣ ጥሩፍነት፣ ዘይምጽውዋርን ደረቕ ኣተሓሳስባታትን ኣብ ሰፋፊሕ ከባቢታት ዓለምና ክዓኩኽን ክሰፍሕን ባብ ከም ዘርሓወ ብምምልካት፣ ኣተኩሮ እቲ ውድብን ሃገራትን ኣብ ገስጋስ ንምዕባለ ምውሓስ ድሕነት ሕብረተሰብን ኣከባብን ኣብ ክንዲ ዝኸውን ንልዑል ጥንቃቐ ዘድልዮ ሓደገኛ ኩነታት ምቅልዑ ሓቢሩ። ንኩነታት ኤርትራ ኣመልኪቱ ድማ ሚኒስተር ዑስማን፣ ትዕዝብቲ ኤርትራ ኣብ ዘይርትዓውነት ውድብ ሕቡራት ሃገራት ካብ ታሪኻዊ በደል ኣብ ልዕሊ ህዝባ ዝነቅል ምዃኑን፣ እዚ ድማ ሓያላን ሃገራት ንረብሓታተን ክብላ ብመገዲ እቲ ውድብ መሰል ህዝቢ ኤርትራ ንምጉዕጻጽ ዝወሰዶ ስጉምቲ ንህዝቢ ኤርትራ ካብ ዓዘቕቲ ሽግርን መከራን ዝሸመመ ከም ዝኾነ ብምዝካር፣ ድርብ መዐየሪ ናይቲ ውድብ ብሸለልትነታዊ ኣተሓሕዛ ጉዳይ ዶብ ኤርትራን ኢትዮጵያን ከምኡውን ዘይፍትሓውን ዘይሕጋውን እገዳ ይቕጽል ምህላው ጸቒጡ ኣነጺሩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ መወዳእታ፣ ህዝቢ ኤርትራ ብዘጋጠሞ ሕሉፍ ተጻብኦታት ጅሆ ከይተታሕዘ ኣብ ህንጸት ሃገር፣ ምምሕያሽ መነባብሮኡን ምውሓስ ሰላምን ጸጥታን ሓያል ጻዕሪ የካይድ ምህላው ጠቒሱ፣ ጻዕርታቱ ብምሉእ ኣድህቦ ናብ ዓወት ንኽበጽሕ ኣብ ልዕሊ ኤርትራ ዝተስገደደ መሰረት ኣልቦን ተቐባልነት ዘይብሉን ዘይፍትሓውን ዘይሕጋውን እገዳ ብዘይ ቅድመ ኩነት ክለዓል ውድብ ሕቡራት ሃገራት ሕጋውን ሞራላውን ሓላፍነቱን ግዴትኡን ከልዕል ጸዊዑ። ካብ 1 ክሳብ 5 ጥቅምቲ ዝካየድ ሓምሻይ ዋዕላ ዕደና ኤርትራ ውሕሉል ዕደና ገስጋስ ቁጠባዊ ዕቤት ኣብ ትሕቲ ዝብል ቴማ ሎሚ ኣብ ሰዓታት ቅድሚ ቀትሪ ኣብ ሆቴል ኣስመራ ፓላስ ተኸፊቱ ኣሎ። ሙሉእ ትሕዝትኡ ብርሃን ዓንደ መስቀል። ኣብቲ ንኣውፈርቲ ኣብ ዕደና ብዛዕባ ዘሎ ተኽእሎ ዝዝትን ሰበ ስልጣን መንግስቲ፣ ወከልቲ ዝተፈላለያ ሃገራት፣ ኩባንያታት ዕደናን ትካላት ወሃብቲ ኣገልግሎትን ዝተሳተፍዎ ዋዕላ፣ ሚኒስተር ጸዓትን ማዕድንን ጀኔራል ስብሓት ኤፍረም ኣብ ዘስምዖ መደረ፣ ኤርትራ ኣብ ርእሲ እቲ ዘለዋ ሃብታም ትሕዝቶ ባህርያዊ ትዕድልቲ ማዕድናት መሬት፣ ከም ውልዶ ሃገር ገና ምርምራዊ ስራሓት ዝጽበዮም ጸጋታት ከም ዘለውዋ ገሊጹ። ጀኔራል ስብሓት ኣስዒቡ፣ ካብ ዓመተ 2010 ጀሚሩ ኣብ ኤርትራ ብዝተኻየደ ዋዕላታት ኣብ ኢንዱስትሪያዊ ዕደና እኹል ኣፍልጦ ክጭበጥ ከም ተኻኣለ ጠቒሱ፣ ዕደና ኢንዱስትሪ ሓደ ካብ መሰረታዊ ክፋል ህንጸት ርጉእ ሃገራዊ ቁጠባ ብምዃኑ፣ ንመጻኢ ወለዶ ኣብ ግምት ብምእታው ይስራሓሉ ምህላዉ ብምብራህ፣ ንዕደና ዝምልከት ሕግን ኣተገባብርኡን ብምንዳፍ፣ ብወጻእተኛታት ኩባንያታት ኣብ ዝግበር ዕደናታት ልዑል እምነት ኣንቢራ ትነጥፍ ከም ዘላ ድማ ኣረዲኡ። ልዕሊ 60 ሚእታዊት ካብ መሬትና ብዝተፈላለየ ማዕድናት ዝተሸፈነ እዩ ዝበለ ጀኔራል ስብሓት፣ ኤርትራ ኣብ ዞባና ብዘለዋ ሰላምን ርግኣትን፣ ካብ ዝኾነ ብልሽውና ነጻ ዝኾነ መንግስቲ፣ ቅርዑው ምምሕዳርን ውሕሉል ትሕተ ቅርጽን ብምውናን፣ ማዕድናዊ ኢንዱስትሪ ንምስፋሕ ጥጡሕ ባይታ ከም ዝፈጠረትን ንሓደስቲ ኣውፈርትን መሻርኽትን ኣብ ክልተኣዊ ረብሓ ዝተመርኮሰ ርሑው ኣፍደገ ከም ዝኸፈተትን ኣነጺሩ። ኣረብያን ኑብያን ሺልድ ብሓፈሻ፣ ኤርትራ ድማ ብፍላይ ቀንዲ ንጥፈታት ዕደና ዝካየደላ ሃገር ብምዃና፣ ከም ውጽኢት ናይቲ ኣብ ንጥፈታት ዕደና ከተሰላስሎ ዝጸንሐት ቅርዑይ ንጥፈታት፣ ኣብ ዓመተ 2017 ኣርባዕተ ማእዝናዊ መዐደኒ ፕሮጀክትታት ዕደና ክትኸፍት ትጽቢት ከም ዘሎ ኣነጺሩ። ኣብቲ ዋዕላ፣ ኩባንያታት ዕደና ቢሻ፣ ዛራ፣ ሳንሪጅ፣ ኮሉሊን ኣንዲያሞ ኤክስፕሎሬሽንን ብዛዕባ ኣብ ኤርትራ ዝተፈጥረለን ዕድላት ወፍርን ዛጊት ኣሰላሲለንኦ ብዛዕባ ዘለዋ ስራሓትን ተመኩሮታትን የቕርባ ኣለዋ። ወከልቲ 50 ኩባንያታት ዕደና ዝሳተፍዎ ዘለዉ ሓምሻይ ዋዕላ ዕደና ኤርትራ ክሳብ 5 ጥቅምቲ ክቕጽል እዩ። ኣብ ንኡስ ዞባ ዓረዛ ብሰናይ ክራማት ኣብ ጽቡቕ ደረጃ ዝርከብ ዝራእትን ንመግቢ እንስሳ ዝኸውን ሳዕርን ብግቡእ ክእከብ፣ ኣብ ምሕደርኡ እውን ህዝቢ ብዕቱብ ክሰርሕ ኣመሓዳሪ ንኡስ ዞባ ዓረዛ ኣቶ ዓንደ መስቀል ኣድሓኖም ኣዘኻኺሩ። ምስ ህዝቢ እቲ ንኡስ ዞባ ብሓፈሻ ምስ ሓረስቶት ምምሕዳር ከባቢ ጻዕዳ ዓድን ዓዲ ውስኽን ኣብ ዝገበሮ ርክብ ኣቶ ዓንደ መስቀል፣ ሎሚ ዓመት ብዝተረኽበ እኩብ ዝናብ ዲጋታትን ሓጽብታትን እኹል ማያት ከዋህልላ ከም ዝኸኣላ ብምሕባር፣ ነዚ ተረኺቡ ዘሎ ጸጋ ብኣገባብ ተጠቒምካ ኣብ ምርግጋጽ ውሕስነት መግቢ እጃምካ ምብርካት ብኣጋ ክሕሰበሉን ክስርሓሉን ተላብዩ። ሓረስቶት ኣቐዲሞም ዝገበርዎ እኹል ቅድመ ምድላዋት ኣብቲ ተረኺቡ ዘሎ ውጽኢት ልዑል ተራ ከም ዝነበሮ ዝሓበሩ ኣመሓደርቲ ምምሕዳር ከባቢ ብወገኖም፣ ኣብ ከባቢኦም እናዓበየን እናሰረጸን ዝመጽእ ዘሎ ተገዳስነት ኣብ ሕዛእቲ ክዓዝዝ ጸዊዖም። ኣብቲ ኣኼባ ንሳዕቤናት ያታዊ ዕደና ኣብ ፍግረ መሬትን ብከላ ኣከባብን ብዝምልከት ዘተ ከም እተኻየደ ወኪል ኤሪና ካብቲ ቦታ ሓቢሩ። ኣብ ንኡስ ዞባ ሓጋዝ ጥዕና ዜጋታት ንምውሓስ ኣብ ምቁጽጻር ተመሓላለፍትን ዘይተመሓላለፍትን ሕማማት ብሓፈሻ፣ ሕማም ዓሶ ድማ ብፍላይ ኣብ ዝካየድ ዘሎ ጻዕሪ ተራን ኣበርክቶን ወከልቲ ጥዕና ዓዲ ዝምስገን ምዃኑ ነቲ ንጥፈታት ንምግምጋም ኣብ ዝተኻየደ ኣኼባ ተገሊጹ። ብ25 መስከረም ኣብ ሓጋዝ ኣብ ዝተኻየደ ኣኼባ ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ኣቶ ገብረመስቀል ገብረሂወት ኣብ ዝሃቦ መብርሂ፣ ኣብቲ ንኡስ ዞባ ጥዕና ዜጋታት ንምውሓስ ኣብ ዝካየድ ዘሎ ወፍሪ ወከልቲ ጥዕና ዓዲ ዝገብርዎ ዘሎ ኣበርክቶ ብቐሊል ከም ዘይጥመት ኣብሪሁ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምክልኻል ሕማም ዓሶ ኣቶ ኪሮስ ሰረቐ ብወገኑ፣ ሳላ ሓያል ኣስተምህሮታትን ጎስጓሳትን ወከልቲ ጥዕና ዓዲ እቲ ሕማም ከም ዘንቆልቅል ብምሕባር፣ ምስ ዝሓለፈ ዓመት ብምንጽጻር ኣብቲ ዞባ ዓሶ ብ98 ሚእታዊት ከም ዝጎደለ፣ እዚ ድማ ብውህደትን ተበግሶን ሕብረተሰብ ከም ዝተመዝገበ ምዃኑ ገሊጹ። ኣብ መዛዘሚ ናይቲ ገምጋም ሓላፊ ሚኒስትሪ ጥዕና ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተብርሃን ሰለሙን ኣብ ዘመሓላለፎ መልእኽቲ፣ ጥዕና ዜጋታት ንምርግጋጽ ዝካየድ ዘሎ ጻዕሪ ሓያል ተሳትፎ ወከልቲ ጥዕና ዓድን ሰብ ሞያ ጥዕናን ዝምስገን ውጽኢት ይርከቦ ከም ዘሎ ብምምልካት፣ ወከልቲ ጥዕና ዓዲ ፍልጠቶምን ዓቕምታቶምን ብምዕባይን ምስ ኣመሓደርቲ ከባቢታት ብምውህሃድን ብሉጽ ዕዮን ንጥፈታትን ከሰላስሉ ብምዝኽኻር፣ ዘለዎም ሕጽረታትን መሳርሒታትን ክለኣኸሎም ምዃኑ ኣረጋጊጹ። ወከልቲ ኣገልግሎት ዜና ጨንፈር ዞባ ጋሽ ባርካ ኣብ ዘካየድዎ ዜናዊ ንጥፈታት ምትሕብባር ኩለን ኣካላትን ህዝብን ከይፍለዮም ኣብ ዝሓለፈ 9 ኣዋርሕ ንዘሰላሰልዎ ስራሕ ንምግምጋም ኣብ ዘካየድዎ ኣኼባ ተማሕጺኖም። ኣብቲ ኣኼባ ኣብ ፍጻመታት ጥራይ ከይተደረቱ ዜናዊ ሸፈነ ዞባኦም ንምጉልባት ዳህሳስ ብምክያድ ዜናታትን ጸብጻባትን ከም ዘቕርቡን ኣብ ውሽጢ እዘን ዝሓለፈ ኣዋርሕ ናይዚ ዓመት እዚ ብዘካየድዎ ጻዕሪ ኣብ ዝተፈላለየ ከባቢታት ዘተኮረ ልምዓታውን ትሕተ ቅርጻውን ንጥፈታት ዝድህስሱ ዜናታትን ጸብጻባትን ናብ ማእከላይ ቦታ ከም እተላእኩ ተሓቢሩ። ኣብቲ ኣጋጣሚ እቶም ወከልቲ ዜና በብከባቢኦም ዝያዳ ኣብ ስራሕ ኣድማዕነት ንክህልዎም ዝሕግዝ ኣብ ኣጸሓሕፋ ዜናን ስእልን ካልእን ዘሎ ድኽመታት ዘወግድሉ፣ ካብቲ ከካይድዎ ዝጽንሑ ትሕዝቶታት ምርኩስ ብምግባር ስፍሕ ዝበለ ሓበሬታን ኣስተምህሮን ተዋሂብዎም። እቶም ወከልቲ ዜና ኣብ ዝሃብዎ ርእይቶ፣ ዘካይድዎ ርክብ ምስ ዝጸንሖም ውህሉል ተመክሮ ኣብ ስራሕ ንዘጋጠሞም ኣሉታውን ኣውንታውን ጎድንታቶም ንምግምጋም ዝሕግዝ ከም ዝነበረ ብምሕባር፣ ብመሰረት እቲ ዝተዋህቦም መምርሕን ሓበሬታን ዜናዊ ሸፈነ ብዓይነትን ብቕዓትን ንምምሕያሽን ንምምዕባልን ኣበርቲዖም ክሰርሑ ምዃኖም ብምርግጋጽ፣ ሚኒስትሪ ዜና ስልጠናታት ብምውዳብ ዓቕሞም ዘዕብይሉ ኩነታት ኣብ ምፍጣር ጀሚርዎ ንዘሎ መደባት ብዝሓየለ ክቕጽሎ ተላብዮም። ዋና ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር ማሕሙድ ኣብ ዘስምዖ ቃል፣ ወከልቲ ዜናታት ዞባ ኣብ ምቅላሕን ምስናድን ዞባዊ ንጥፈታት ዘሰላስልዎ ዘለዉ ኣድማዒ ስራሕ፣ ምምሕዳር ዞባ ዓቢ ግምት ከም ዝህቦ ብምግላጽ፣ ኣብ ስራሕ ዘጋጥሞም ጸገማትን ብድሆታትን ኣብ ምፍታሕ ዝከኣሎ ጻዕሪ ክገብር ምዃኑ ኣረጋጊጹ።